ሕሜት ከወግድ ዝኽእል ሓይሊ ኣለዎ። ቅዱስ ቁርባን ጽልኢ ከወግድ ዝኽእል ሓይሊ ኣለዎ። ኣሜን ዶ? እንታይ ቅዱስ ቁርባን ተጋጊ፣ እንታይ ተጋጊ? ሕሜት ዳታ ጀሚራ? ዋ፣ ሕጂ እንታይ ሽምኩ ኮይኑ ብቴክኖሎጂ ማዕቢሉ ኢኖቬት ገይሩ ሲ ሓልዮት እኮ መሲሉ ሕጂ ሕሜት ኖርማል ኮይኑ። ሕጂ ግን እዚ ቅዱስ ቁርባ ግን እንታይ ክገብር ዝኽእል መሲልኩም? ንመዘከርታ ይገበርዎ ማለት እቲ ኣነ ሞይተ ዝተሳእኹሉ ዕላማ ኩሉ ግዜ እንታይ ክትገብርዎ ክትዝክርዎ። እሱ ብዘከርኩሞ ቁፅሪ ከዓ ኣብ ህይወትኩም ለውጢ ክመጽእ እዩ። እቲ ዕላማ ናይ ጎይታ የሱስ ክርስቶስ እንታይ እንድሕር ዳ ኢልና ንሕና ነፃ ክንወፅእ፣ ሓራ ክንወፅእ። ስለዚ ንሱ ክዝክር ከለኻ ሓራ ትወፅእ። ኣሜን ዶ? ቅዱስ ቁርባን ክትወስድ ከለኻ ጎይታ የሱስ ክርስቶስ ንዓኻ ሓራ ንክትወፅእ ዝኸፈሎ ዋጋ ትዝክር ስለ ዘለኻ እንታይ ይኾን? ኣብ ስጋኻ ምጥዓይ ይኸውን፣ ኣብ ህይወትካ ሰላም ይኸውን። ጭንቀት ኣባኻ ይቀርብን እዩ፣ ሕማም ኣባኻ ይቀርብን እዩ። ክቐርብ ይኽእል እዩ ግን ግዜ የብሉን። ዋይ እንድሕር ዳ ኢልና እዚ ስጋ እዚ ቤት መቕደስ ኣምላኽ እዩ። ኣብዚ ቤት መቕደስ ኣምላኽ ከዓ፣ ፍቓድ ኣምላኽ ዝኾነ ሓሳብ ኣምላኽ ዝኾነ ጥራይ እንታይ ክገብር ዝኽእል? ክቕመጥ ዝኽእል። ኣምላኽ ዝተመስገነ ይኹን። ስለዚ ቅዱስ ቁርባን ክንወስድ ከለና ኣብቲ ቤት መቕደስ ኣምላኽ ቅዱስ ቁርባን እንታይ ይግበር? ይቕመጥ ኣሎ። ኣምላኽ ዝተመስገነ ይኹን። ስለዚ እምበኣር ምንም ክቐርበካ ዝኽእል ሓይሊ ከም ዘየሎ ትፈልጥ እሞ እቲ ሓይሊ መንፈስ ቅዱስ ድማ ኣባኻ ሓዲሩ ድማ እቲ ንዓኻ ከሸግረካ ዝደሊ ነገር እንታይ ክገብሮ ይኽእል ማለት እዩ? ክቕንጥጦ ይኽእል። ኣምላኽ ዝተመስገነ ይኹን። ስለዚ ብዙሕ ነገር ኣብ ህይወትና ዘሸግረና ነገር እምበኣር መን እዩ ዝኣልዮ እንድሕር ኢልኩም ቅዱስ ቁርባን ስቕ ኢሉ ይኮን ተሰሪዑ ኣሕዋተይ። መለለይ ክርስትያን ክበሃል ይኮነን። ካቶሊክ እውን ይገብሩ እዮም፣ ኦርቶዶክስ እውን ኣሎ ምሽ? ስለዚ መለለይ ኣይኮነን፣ ኩሉ ይገብሮ እዩ። ካብኡ ሓልፍ ዝበለ ግን እንታይ ኣለዎ? ሓይሊ ኣለዎ። እስኪ በሉ። ካብ ልምዲ ዝሓለፈ በሉ ሓይሊ ኣለዎ፣ ፈውሲ ኣለዎ፣ ህይወት ኣለዎ፣ ሰላም ኣለዎ። እግዚኣብሔር ይባረኽ። ስለዚ እምበር ኣሕዋተይ ንሱ ክንወስድ ከለና ምስ ጎይታ ንሓብር ስለ ዘለና ኣብ ህይወትና ለውጢ ክመጽእ እዩ። ኣሜን ዶ? ምስ ጎይታ ንሓብር ስለ ሎም መዓንቲ እምበኣር ወሲድኩም ኣለኹም ኣብ ህይወትኩም ለውጢ ክንመጽእ ድማ እስኪ ኢድኩም ሓፍ እስኪ ተኣምኑ። እቲ ቅዱስ ቁርባን ሓይሊ ናይ ስጋን ደሙን ኣብ ህይወተይ ለውጢ ክገብር ይኽእል እዩ ትብሉ ሰባት፣ ምጥዓይ ክገብር ይኽእል እዩ እስኪ በሉ። ምድሓን ክገብር ይኽእል እዩ። ሰላም ክገብር ይኽእል እዩ። ዕረፍቲ ክህበኒ ይኽእል እዩ። ጭንቀት ኣባይ ኣይሰርሕን እዩ። መርገም ኣባይ ኣይሰርሕን እዩ። ሓጢኣት ኣባይ ኣይሰርሕን እዩ። ሃሌሉያ። ካብ ምን ተላዕለ? ካብቲ ናይ ጎይታ ስጋን ደምን ዝተላዕለ። ስለዚ ቀሊል ገይሩ ከርእየኩም እዚ ሓይሊ ዝኽእል ሓይሊ ሎማዓንቲ ብሽም የሱስ ክርስቶስ ወቂዕና ኣለና። ኣሜን ዶ? ሓይሊ ናይ ቅዱስ ቁርባን ቀሊል ገይሩ ኣቕሊሉ ከርእየኩም ዝኽእል ሎማዓንቲ ወጊድና ኣለና። ኣሜን ዶ? ቀሊል ኣይኮነ እስኪ በሉ። ክቡር ስርዓት ይበሉ። ሓይሊ ኣምላኽ ዘለዎ ስርዓት ይበሉ። ክሓተኩም እንዶ መብዛሕትና ፈልጥ ኢና ምሽ? ድጋመት ሰትዩ ዶ ይፈልጥ ኣሎ ድዩ? ማይ ድጋመት? ኢድ የለን። ሕጂ ና፣ ና፣ ኣይሰተኽን? ማይ ድጋመት ኣይሰተኽን? እዋ። እንታይ ክብል ደልየ? ኣብ ጎይታ ከይመፀና ከለና ከማስ ንፈልጦ ኢና እቲ ስርዓት። ማይ ድጋመት ብዙሕ ነገር ክሕወይካ ከም ዝኽእል፣ ህይወትካ ክልውጥ ከም ዝኽእል ብዙሕ ነገር፣ ኣብ ኦርቶዶክስ ከለና ከማን ንፈልጦ ኢና። ጸበል፣ ሕምባሻ፣ እንጀራ። ስለዚ እንታይ ክብለኩም ደልየ ኣሕዋተይ? We gotta take it seriously። ንዓና ዳሃሴና ኩሉ ግዜ ዝዛረበ ዘረባ ካብ ዝመሳሰል ካልቸር ስለ ዝመፃና ብዙሕ ግዜ ንሱ ይስሕበና እዩ። ሕጂ ኣቕሊል ኣቢልና ንወስዶ እቲ ቅዱስ ቁርባን ሲ ከም ስርዓት ጌርና ንወስዶ። ኖ፣ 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 ኖ። ቅዱስ ቁርባን ክትወስድ ከለኻ ኣብ ህይወትካ ዝልወጥ ነገር ኣሎ። ቅዱስ ቁርባን ክትወስድ ከለኻ ምጥዓይ ዝኸውን፣ ደኺምካ ጸኒሕካ ሓይሊ ትረክብ፣ ሕማም ጸኒሑ ርግፍ ይብል፣ ጭንቀት ኣባኻ ይቀርብን እዩ። ኤንዛይቲ ወላ እዚ ሓድሽ ኣስማት መፂኡ ዘሎ ሕጂ ኣባኻ እንታይ ይገብር? ግደ የብሉን። ኣባይ ግደ የብሉን እስኪ በሉ። ቤት መቕደስ ኣምላኽ እሞ ኣባይ ግደ የብሉን። ስለዚ፣ ቀዳማይ ጴጥሮስ 2:24 እንታይ ይብል? ንሓጢኣት ሞየትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ እንታይ ገበሮ? ጾሮ። ብቁስሊ ኢኹም እንታይ ዝገበርኩም? እስኪ ብቁስሊ ሓውየ በሉ። ብቁስሊ ሓውየ። ብቁስሊ ሓውየ። ብቁስሉ እንታይ ኮይነ? ብቑስሊ እንታይ ኮይነ? ዋው! ረይ እምበር። ንሕና ክንሓውስ ንሱ ክቆስል ነይርዎ። ስለዚ ዛትስ ዋይ ኢና ምስ ብቅዱስ ቁርባን ንሓብር ዘለና። ሃሌሉያ። ኣብቲ ሓሳብ ንሓብር ኣለና። ኣሜን ዶ? ኣብቲ ምኽሪ ኣምላኽ እንታይ ንገብር ኣለና? ንሓብር ኣለና። ስለዚ ክቡር ኣጀንዳ ኣምላኽ ዘለዎ ስርዓት ምዃኑ ፈሊጥና ብሓቂ ኣብ ህይወትና ለውጢ ከም ዝመጽእ ኤክስፔክት ክንገብር ክንክእል ኣለና። ኣሜን ዶ? ብእምነት ወሲድና፣ ብእምነት ድማ ኣሎ ኤቭሪዴይ ንሪኦ ኣብ ህይወትና ዘሸግረና ነገር እንዳረገፈ እንድሕር ደኣ ርኢናዮ ከምኡ እዩ ዝኸውን። ኣሜን ዶ? ብእምነት ክንወስዶ ከለና ይሰርሕ። ክርስትና ብምንታይ እያ? ጅመር ከላ ምንታይ ተጀሚራ? ስለዚ ኩሉ ነገር ንገብሮ ብምንታይ እዩ? ተዘይ ኣሚንካ ኣይተኣመንካ ማለት እዩ። ተዘይ ኣሚንካ ሲ ብሓይሊ ሓንቲ ነገር ናይ ኣምላኽ ደስ ዝብለካ ፍቓድ ናይ ሰብ ኣይወስድን እዩ። ፍቓድ ኣይወስድን እዩ። ብሓይሊ እንተዝኸውን ነይሩ፣ ኣዳም ሓውናን ሄዋን ሓፍትናን ሪኢኹም ኣለኹም። ምሽ ፍቓድ ክወስድ ስለ ዘይደሊ ግን እግዚኣብሔር ናይ ፍቓድ በቃ ጻድቕ ስለ ዝኾነ፣ ስለዚ ፍቓድካ ኣይወስድን እዩ። ቅዱስ ቁርባን ኣብ ህይወተይ ምጥዓይ ከምጽእ ይኽእል ኢልካ ተወሲድካዮ ሓይሊ ኣለዎ። ከምኡ እዩ ዲዛይን ኮይኑ። ኣሜን ዶ? ግን ንስኻ ከምኡ ክትኣምን ኣለካ። ስለዚ ሎማዓንቲ ይኣምን ኣለኹ እስኪ በሉ። ቅዱስ ቁርባን ኣብ ህይወተይ ለውጢ ዘምጽእ፣ ኣብ ስጋይ ጥዕና ዘምጽእ፣ ኣብ ኣእምሮይ ሰላምን ዕረፍትን ዘምጽእ ምዃኑ ይኣምን ኣለኹ። ምዃኑ ብሽም የሱስ ይኣምን ኣለኹ። ምዃኑ ብሽም የሱስ ይኣምን ኣለኹ። ኣሜን። እግዚኣብሔር ይባረኽ። ስለዚ፣ ሓደ ነገር ከረዳእኩም፣ ጎይታ የሱስ ክርስቶስ፣ ኣብ ህይወትና እዚ ነገር እዚ ክገብር ከሎ ሓደ ካብቲ ብዙሕ በረኸት ዝመጽእ እዚ ነገር እዚ ኣብ ህይወትና ብምእማንና ብምቕማልና ካብቲ ብዙሕ በረኸት ሓደ ክንጠቅስ ኢና። ምስ ግዜ ምሕጻር ግዜ ከይዳ ስለ ዘላ። ሕጂ ክርስቶስ ንዓና እንታይ እዩ? እዚ ነገር እዚ ኣብ ህይወትና ምስ ተኾናወነ ክርስቶስ ንዓና እንታይ እዩ እንድሕር ኢልና፣ ህይወተይ እዩ እስኪ በሉ። ሕጂ ህይወት ናይ ጎይታ ኢና እንታይ ንገብር ኢና? ንካፈል ዘለና። ብቅዱስ ቁርባን ብስጋን ደሙን ክንሓብር ከለና ህይወትና መን ይኸውን ኣሎ? ማኖ ዶ ትሒዘኩም? እዛ ኩላ ነዚኣ እያ። እንታይ ኢና ንገብር ዘለና? ንስኻ ምስኡ ትመውት፣ የሱስ ኣባኻ ይነብር። ንሱ ሞትና ዶ ሞይቱ? ንሕና ኸዓ ንመን ነብር? ኣሜን ዶ? ንሓጢኣት ሞይትናስ፣ ቀዳማይ ጴጥሮስ 2:24፣ ንሓጢኣት ሞይትናስ ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስግኡ እንታይ ገበሮ? ንሓጢኣት ሞይትና ንጽድቂ መታን ክንነብር። ኣሜን ዶ? ስለዚ እቲ ንሕና ንነብሮ ናብራ ናይ ክርስቶስ ናብራ እዩ። ንዓይ ህይወተይ ክርስቶስ እዩ እስኪ በሉ። ዝነብሮ ናብራ ናይ ኢየሱስ እዩ። ናትካ ደኣ እሞ ተሸንኪሩ እንድዩ። እቲ ሓጢኣተኛ፣ እቲ ኣብ ጸልማት ዝነብር፣ እቲ ንኣምላኽ ዘይእዘዝ፣ እሱ ዳ እንታይ ኮይኑ? ተሸንኪሩ እኮ። ኣሜን ዶ? ኳዕ ተሸንከረ ዶ? ስለዚ ንሱ ክንዳና ሞይቱ፣ ንሕና ኸዓ ናይ ክርስቶስ ናብራ እንታይ ንገብር? ስለዚ ንዓይ ህይወተይ ኢየሱስ እስኪ በሉ። ሪኢኹም ኣለኹም። መቸም ህይወት ብዙሕ ዓይነት እዩ ደሎ። ህይወት ብዙሕ ዓይነት እዩ ደሎ። ናይ ኣትክልቲ ህይወት ኣሎ፣ ናይ እንስሳታት ህይወት ኣሎ። ካብኡ ሓሊፉ ከዓ ናይ ሰብ ኣብ ክልተ ይምቀል። ተንቀሳቓሲ ሬሳን ህይወት ዘለዎ ሰብን። ኣሜን ዶ? ኣሜን ኣይትብሉን ኢኹም እዚኣ? እቲ ጎይታ ዘይብሉ እንታይ ኢሉ? እቲ ጎይታ ኢየሱስ ዘለዎ ህይወት ኣለዎ ኢሉ። ኢየሱስ ዘይብሉ ከዓ ህይወት የብሉን። ድሮ እኳ እንታይ ኮይኑ ተፈሪድዎ ኣሎ። ስለዚ እቲ እግዚኣብሔር ዝደልዮ ዓይነት ህይወት ንሕና፣ እቲ እግዚኣብሔር ንጎይታ የሱስ ክርስቶስ ከም ናይ ግሊ መድሓኒ ገይሩ ተቐበለ፣ ህይወቱ ከዓ ንክርስቶስ ሂቡ ናይ ክርስቶስ ህይወት ክነብር ዝነብር ሰብ ንሱ እዩ ኣምላኽ ህይወት ኣለዎ ዝብሎ። ኣምላኽ ብህይወት ኣሎ ዝብሎ ሰብሲ እቲ ናይ ክርስቶስ የሱስ ምድሓን ዝተቐበለ፣ እቲ ናይ የሱስ ክርስቶስ ደምን ስጋን ዝሓበረ፣ ትሓብር ኣለካ። ኣሜን ዶ? ትሓብር ከለኻ ጥራይ ኢኻ ንስኻ ሜትካ ብህይወት ምንባር ትጅምር እምበር፣ እንተዘይሓቢርካ ንስኻ እንታይ ኢኻ? ሙት ኢኻ። ዝንቀሳቐስ ዶክተር፣ ዝንቀሳቐስ ኢንጂነር፣ ዝንቀሳቐስ ሰብኣይ፣ ዝንቀሳቐስ ሰበይቲ ኢኻ እምበር ህይወት ዘለዎ ኣይኮንካ። ስለዚ ኣነ ህይወት ናይ ክርስቶስ ኣለኒ እስኪ በሉ። እሞ ህይወት ናይ ክርስቶስ ዘለዎ እምበኣር ነብሱ ምስ ካልእ፣ ምስ ተንቀሳቓሲ ዶክተር፣ ምስ ተንቀሳቓሲ ናይ ዓለም ሲስተም ዘለዎ፣ ምስቲ ጎይታ ዘይብሉ ሰብ ህይወቱ ክወዳድራ ኣይክእልን እዩ። ዋይ እንድሕር ኢልና ህይወት ዘለዎ ሰብ እዩ። እቲ ካልእ ተንቀሳቓሲ እዩ። ተንቀሳቓሲ ሬሳ እዩ። ኣይኮነን ድዩ? ህይወት ጎይታ ዘይብሉ ህይወት የብሉን። ስለዚ እንድሕር ደኣ ከምኡ ኮይኑ ንሕና እምበኣር ብጎይታ የሱስ ክርስቶስ ዝደሓና ብስጋ ብደም ሓቢርና ምስኡ ድማ ኣብቲ ሞት ዝመትና ኣብቲ ምትንሳእ ዝተሳእና ድማ ኣምላኽ ዝተመስገነ ይኹን። ንሕና ፍሉያት ኢና። ኣሜን ዶ? ፍሉይ እየ እስኪ በሉ። ፍሉይ እየ እስኪ በሉ። ፍሉይ እየ። ፍልይቲ እየ። ኣሜን። ርዳእና ኣሎ ዶ? ስለዚ ንዓኻ ፍሉይ ዝገብረካ ብዙሕ ነገራት ኣሎ ማለት እዩ። ሕርየትካ፣ ጻውዒትካ፣ ናይ ክርስቶስ ምዃንካ እንታይ ገብረካ? ፍሉይ ይገብረካ። ስለዚ ቅዱስ ቁርባን ክንወስድ ከለና መዘከርታይ ግበርዎ። ኩሉ ግዜ እዚ ክዝክር ከለኻ ሓይልኻ ክሕደስ ስለ ዝኾነ፣ ኩሉ ግዜ እዚ ክዝክር ከለኻ ናብ ክብሪ ክትሳገር ስለ ዝኾንካ፣ ኩሉ ግዜ እዚ ክዝክር ከለኻ ሓይልኻ እንዳተሓደሰ ብሰማያዊ ሓሳብ ክትመላለስ ስለ ዝኾንካ፣ እዚ ክዝክር ከለኻ ህያው ምዃንካ ክትፈልጥ ኢኻ እሞ ምስቶም ምዉታት እንታይ ከይትከውን ኢኻ? ኣይክትሓብርን ኢኻ። ኣብ ዕላማኻ ኣይክትሓብርን ኢኻ፣ ኣብ ኣካይዳኻ ኣይክትሓብርን ኢኻ። ናቶም ህይወት ኣይከቕንኣካን እዩ። ወይ እንድሕር ደኣ ኢልና ህይወት ዘለካ ኢኻ። ንሱ ምናልባት ብኣኻ ብዙሕ ነገር ቢላታት ዘለዎ፣ ገዛውቲ ዘለዎ፣ ዶክትሪን ዘለዎ፣ ዶክትሬት፣ ገለመለ ዘለዎ፣ እቲ ዝለዓለ እንታይ እዩ? ኩሉ ዓይነት ነገር ዘለዎ፣ ዋላ በቃ ብዙሕ ነገር ብሓላፍነት እውን ሜየር ክኸውን ይኽእል፣ ብዙሕ ፖዚሽን ዝሓዘ ሰብ ክኸውን ይኽእል፣ ከም በዓል ኤማ ሓውና ኢንጂነርስ ገለ ክኸውን ይኽእል፣ ከም በዓል ጆስ ሓውና ፋርማሲስት ዶክተር ክኸውን ይኽእል። ካልኦት ኣለኹም ዲኹም? ጽውዓልኩም ዕድል ተጠቐሙላ። ፕሬዝ ጋድ። ካብ ኩሉ ዝበልጽ ጎይታ ግን ምሳና ኣሎ። ኣሜን። ስለዚ ንሳቶም ተንቀሳቓሲ ሬሳ እዮም፣ ንስኻ ግን ህይወት ዘለካ ኢኻ። ኣሜን ዶ? ህይወት ናይ ክርስቶስ ኣለኒ እስኪ በሉ። ጎይታ ይባረኽ። ስለዚ እምበኣር ከምኡ ካብ በልና ሓደ ናይ መወዳእታ ክንርድኦ ዝደሊ ነገር እዚ ንምንታይ እዩ? ርዝነት ናይ ቅዱስ ቁርባን ክርዳእና ስለ ዝኾነ ሎማዓንቲ ካብዚ ኣይንወፅን ኢና። ኣሜን ዶ? ዋላ ኣርእስቲ ተቐይረልና ኢልኩም፣ ዋላ ገለ ተበልኩም፣ ዋላ ገለ ተበልኩም፣ ኣብ ኣይነ ዶ ክንብል? እግዚኣብሔር ይባረኽ። ዋይ እንድሕር ደኣ ኢልኩም ሓይሉ ማዕረ ክንደይ ፍሉይ ከም ዝኾነ፣ ኣብ ህይወትና ክገብሮ ዝኽእል ነገር ብዙሕ ከም ዝኾነ ምስ ዝርዳእና፣ ኤክስፔክቴሽን ምስ ዝህሉ ሽዑ ሃፕን ይኸውን። ኣሜን ዶ? ቃል ኣምላኽ ኣብ ህይወተይ ለውጢ ከምጽእ እዩ፣ ቅዱስ ቁርባን ኣብ ህይወተይ ለውጢ ከምጽእ ኢልካ ምስ ኣመንካ ሽዑ ኣብ ህይወትካ ዝኸውን ነገር ስለ ዘሎ። ኣሜን ዶ? ስለዚ ብምስጋና ትመላለስ። በቃ ቃል ኣምላኽ ኣብ ህይወትካ ክሰርሕ ምዃኑ፣ እቲ ቅዱስ ቁርባን ኣብ ህይወትካ ለውጢ ከምጽእ ምዃኑ እንዳፈለጥካ ብእምነት ብምስጋና እንታይ ትገብር? ትመላለስ። ሲ ሓደ ሰብ ሓደ ነገር ምስ ተረድኦ ምስ ፈለጠ ብምንም ነገር ኣይጨናነቕን እዩ። ኣብ ዙርያኡ ዝኾነ ነገር ኣይፈልጥን እዩ። ምኽንያቱ እዚ ምስ ትወስዱ፣ እዚ ወሲድኩም እንታይ ግበርዎ? ንመዘከርታይ ግበርዎ። ማለት ቅዱስ ቁርባን ክንወስድ ከለና ኩሉ ግዜ ጎይታ የሱስ ክርስቶስ ዝሸንኮሮ ሓጢኣትና፣ ዝሸንኮሮ ናትና ጸገም፣ ዝሸንኮሮ ናትና መርገም፣ ዝሸንኮሮ ናትና ሓጢኣት ንዕኡ ትዝክር እሞ ጎይታ የሱስ ክርስቶስ ከም ዝሸንኮሮ ከም ዝተንስአ ትኣምን እሞ ሃሌሉያ ሓይልኻ ይሕደስ። ኣሜን ዶ? ስለዚ ንመዘከርታ ክትገብሮ ኩሉ ግዜ ቅዱስ ቁርባን ክትወስድ ከለኻ እዚ በቃ ምስ ስጋ ክርስቶስ ዝሓበርኩሉ እዋን፣ ምእንታይ ዝተሓርደ ደም፣ ምእንታይ ዝፈሰሰ ደም ምዃኑ፣ ምእንታይ ዝተሰወአ ስጋ ምዃኑ እፈልጥ ኣለኹ፣ ይኣምን ኣለኹ ትብል ከለኻ ምስኡ ግብሪ ኣምላኽ ዝበሃል፣ ኣሜን ዶ? ሓይሊ ኣምላኽ ዝበሃል ነገር ኣብ ህይወትካ እንታይ ክገብር? ክከናወን ይጅምር። ሃሌሉያ። እሞ ከምኡ እንድሕር ደኣ ኮይኑ፣ ከምዚ ንብሎ ዘለና እንድሕር ደኣ ኮይኑ፣ ከመይ ገይሩ እዚ ነገር እዚ ኮይኑ ኢልና ክንርኢ ኢና። እታ ካልኣይቲ ህይወት ክርስቶስ ኢልና፣ እታ ካልኣይቲ ድማ ጽድቀይ። እስኪ ጽድቀይ በሉ። ጽድቀይ እዩ እስኪ በሉ። ጽድቀይ እዩ። ኣሜን ዶ? ቀዳማይ ቆሮንቶስ 6:9፣ ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ ወይ ሕንቁቓት ወይ ግብሪ ሶዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ከም ዘይወርስዋ ኣይክወርስዋን እዮም። ገሌኹም ከኣ ከማታቶም ነይርኩም። ከማታቶም ነይረ እስኪ በሉ። ዘይብል ከይህሉ ሓልውዎ። ምኽንያቱ ብኣኻ ብገዛ ርእስኻ ዝመጽእ ጽድቂ ስለ ዘየለ ሎማዓንቲ ክነስምረላ ኢና። ከማታቶም ነይረ እስኪ በሉ። ነይርኩም፣ ነይርኩም። ጎይታ የሱስ ክርስቶስ ግን ጽድቂ ኮይኑኩም። ጎይታ የሱስ ክርስቶስ ግን ጽድቅና ኮይና። ኣሜን። ንመክሓሉ ነገር የብልናን። ቅድሚኡ ሲ ከማኣቶም ኢና ነይርና። ጎይታ የሱስ ክርስቶስ ግን እንታይ ገይሩ ማለት ኣብ ህይወትና ጽድቂ ኣምፅኡ ማለት። ሕጂ ከመይ ገይሩ ጽድቂ ኣምፅኡ ክንርኢ ኢና ማለት እዩ። ኣብ ኢሳያስ 53 እንድሕር ደኣ ኸይድና፣ ገሊኹም ወረቐት ኣብ ወሲዶም ኣበዚ ኣበይ ገይረ? ወይኒ ወረቐት ወሲዱ ይብል ኣለኹ ኣነ ኸዓ። ትንቢት ኢሳያስ 53 መን ክርእየለይ ይኽእል? ኣምላኽ ዝተመስገነ ይኹን። ብጣዕሚ ወሳኒ ዝኾነ ነገር ኣብ መንጎ ትንቢት ኢሳያስ 53 ትንቢት ኢሳያስ 54 ዘሎ ፍልልይ ክንርኢ ኢና። ኣብኡ ድማ ጽድቅና ክንረኽቦ ኢና። ኣሜን ዶ? ኣምላኽ ዝተባረኸ ይኹን። ኣብ 53 ትንቢት ኢሳያስ እንታይ ኢና ንርኢ እንድሕር ኢልና፣ ስብራት ኢና ንርኢ፣ መስበርቲ ኢና ንርኢ። ተቐጥቀጥኩ፣ ኣብ ክንዳና ቆሰለ፣ ንሕማምና ጾሮ፣ ንስቓይና ኸዓ ኣብ ነብሱ ጸዓኖ እንዳበለ ኩሉ በቃ ንየሱስ ክርስቶስ ብስምብራት ዝኸውን ነገር ኢና ንርኢ። እንታይ እናወሰደ? ሓጢኣት እናወሰደ። ንሕማምና እንታይ ገበሮ? ኣብ ስግኡ ጸዓኖ። ነብባ ዶ? እግዚኣብሔር ይባረኽ። ኣብ ሰዓትና ኣለና፣ ኣጆኹም ክንውዲ ኢና ኣብ ሰዓትና። ኢሳያስ 53። ቅዱስ ቁርባን ክንወስድ ከለና ኣብ ህይወትና ለውጢ ከም ዝመጽእ ክንፈልጥ ኢና። ኣሜን ዶ? ምድሓን ከም ዝኸውን፣ ሰላም ከም ዝኸውን፣ ዕረፍቲ ከም ዝኸውን፣ ሃሌሉያ። ኣዒንትና ክበርህ ምዃኑ፣ ጸልማትና ክግፈፍ ምዃኑ እንዳፈለጥና ክንከይድና። ክብሪ ንሽሙ ይኹን። ሕጂ 3 ዋላ ጀሚረ ከንብበ። ንዕቑን ብሰብ ድርቡይን እዩ፣ በዓል ስቓይ ብሕማም ሉድይ፣ ከምቲ ኣብ ቅድሚ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣዋይ ክንከፍእ። ረእዩ እሞ ከድመቓ እያ። ንምንታይ መሲልኩም? ማዕረ ክንደይ ጽዩቕ ጨርቂ ከም ዝነበረ ሓጢኣትና፣ ጎይታ የሱስ ክርስቶስ ከመይ ገይሩ ጽድቂ ከም ዝሃበና ክንሪኦ ስለ ዝግብኣና እንዳስመርኩሉ ክኸይድ እየ። ንሕና ኸዓ ገለ እኳ እንታይ ኣይገበርናዮን። ኣብ ሕቖ ኣቦታትና ኮይና ንሕና ኸማንሲ ገለ እኳ ኣይቋጸርናዮን። ብሓቂ ንሱ ንሕማምና ረእዩ እምበር ንሕና ገለ እኳ ኣያጸርናዮን። ገጽና ሸፊንናሉ፣ ሕቖና ሂብናዮ፣ ጸሊእናዮ ከለናስ ንሱ ግና፣ ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ እንታይ ገበሮ? ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም ተቐጽፈን ከም እተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና እንታይ ገበረ? እስኪ ብሰሪ ገበነይ ቆሰለ በሉ። ብሰሪ ኣበሳይ ከኣ ተኸትከለ በሉ። ኣነ ሰላም ምእንቲ ክረክብ መቕጻዕቲ ናብኡ ወረደ በሉ። ንሕና እውን እንታይ ኮና? ብስምብራቱ እንታይ ኮና? ሓዊና። ኩላትና ከም ኣባጊዕ ተባረርና፣ ነፍሲ ወከፍ ነናብ መገዱ ዘንበለ። እግዚኣብሔር ከኣ ኣበሳ ኩላትና ረእዩ። እቲ ኣበሳ እኮ ናትና እዩ። ካብ መገድና ምዝንባልና፣ ካብ ፍቓድ እግዚኣብሔር ምውጻእና፣ በብመገድና፣ በብሕልናና፣ በብልብና፣ በቲ ጠዋይ ልብና ምኻድና ሲ ናይ መን ጉድለት እዩ? እግዚኣብሔር ግን እንታይ ገይሩ? ኣበሳ ኩላትና ኣብኡ ኣውደቖ እንዳበልና ክንቅጽል ንኽእል ኢና። ሕጂ ናይ 53 ኣብዚኣ ንኸመይ ክውዳእ እየ? ጽድቂ፣ ጻድቕ ዝበሃል ጽድቂ ኣለኒ ዝብል ሰብ ቅድሚ ሕጂ ሓጢኣት ዘይነበሮ፣ ሕጂ ዘይብሉ፣ ድሕሪ ሕጂ ኸዓ ዘይህልዎ እዩ። ምሽ ዶ? ከምኡ ዓይነት ብቕዓት ኣለና ድዩ ንሕና? ከምኡ ዓይነት ብቕዓት ኣለና? ቀዲምና እንታይ ኢልና ጸኒሕና? ንሕና ንስኻትኩም ከምኣታቶም ነይርኩም ኢኹም ኢልና ምሽ ጸኒሕና? ከምኣታቶም ኢና ነይርና ንሕና። ስለዚ ኣብዚ ካታጎሪ ክንኣቱ ይንኽእል ኢና። ጽድቀይ የሱስ እዩ ክንብለሉ ንኽእል መስርሕ እዩ ዝፍጸም ዘሎ ኣብዚ እምበኣር። ጽድቀይ የሱስ ክንብል እንድሕር ደኣ ኮይና መጀመርያ እዚ ኩሉ ክኸውን ነይርዎ። ስብራት ክኸውን ነይርዎ። ጎይታ የሱስ ክርስቶስ ክስበር ነይርዎ። ጎይታ የሱስ ክርስቶስ ክሓምሸሽ ነይርዎ። ጎይታ የሱስ ክርስቶስ ክርገጽ ነይርዎ። ጎይታ የሱስ ክርስቶስ ክነዓቕ ነይርዎ። ጎይታ የሱስ ክርስቶስ፣ ብጣዕሚ እዚ ናይ ትግርኛ ሙቪ ክስራሕ ከሎ ናይ ጎይታ የሱስ ክርስቶስ በቃ ኣደንጊጽዎም ሲ፣ ጽቡቕ ገይሮም ሰሪሖሞ። ግን እቲ ንሱ ዝተኸትከቶ ምኽትካት፣ እሱ ዝወረዶ በደል፣ እሱ ዝወረዶ መግረፍቲ ግን ዘስካሕክሕ ብህይወት ክተንብር እውን ዘኽእል ኣይኮነን። That's why ነዊሕ ዘይጸንሑ ኣብቲ መስቀል ምስ ሰቐልዎም ቀልጢፎም ዝሞቱ ማዕረ ክንድኡ ነብስኻ ዝወስድ እዩ። እዚ እምበኣር ንዓይን ንዓኻትኩምን ጽድቂ ክኾነና ስለ ዝደልየ ጎይታ የሱስ ክርስቶስ ዝገበረ እዩ። ኣምላኽ ዝተመስገነ ይኹን። እሞ እዚ ኩሉ ኮይኑ ኣብ 54 ግን እንታይ ኢና ንርኢ? ብስራት። ኢሳያስ 54 እስኪ ብስራት በሉ። ናይዚ ኩሉ መስበርቲ ብስራት እምበኣር መጽዩ ብክርስቶስ የሱስ። ኣሜን ዶ? ኣሜን ዶ? ኣብ 54 ኢሳያስ 54፣ ሃሌሉያ። ካብ 13 ጀሚርና ክንርኢ ኢና። ካብ 13 ጀሚርና እንታይ ይብል መሲልኩም? ኩላቶም ደቅኺ ብእግዚኣብሔር ክመሃሩ እዮም፣ ሰላም ደቅኺ ከዓ ዓብዪ ክኸውን እዩ። ኣብዚ ኩሎም ደቅኺ ብእግዚኣብሔር ተምሃሮ ክኾኑ እዮም ዝብል ደሎ ኣየናይ እንድሕር ኢልና፣ እዚ ብክርስቶስ ዝመጽእ ጽድቂ። ኣሜን ዶ? ሃሌሉያ። ምኽንያቱ መጀመርያ ጎይታ የሱስ ክርስቶስ ነዚ ነገር እዚ ክዳሎ ጸኒሑ፣ ሓጢኣትና እንዳወሰደ፣ መርገምና እንዳወሰደ፣ ኣብ ክናና እንዳተኸትከተ፣ በቃ ከም ታሽሙ እንዳተቆጽረ ኩሉ ነገር ሓሊፍዎ። ሕጂ ተሳጊሩ እንታይ ኢሉ? ደቅኺ ካብ እግዚኣብሔር ተምሃሮ ክኾኑ እዮም። ናይዚ ጽድቂ እዚ ዋና ከዓ መን እዩ? ኣነ። ንወደይ ልኢኸ ጽድቂ ክተክል ደልየ። ንወደይ ልኢኸ ንመከራ ክሕምሽሾ ደልየ። ንወደይ ልኢኸ ንዓኹም ጽድቂ መታ። ምኽንያቱ እግዚኣብሔር ብኣና ዝርእዮ ስለና ዝሓስቦ ክነግረኩም ኣይክእልን። እግዚኣብሔር ጽድቂ በቃ ብኣና ዝርኢ። ግን ክኸውን እንድሕር ደኣ ኮይኑ ንሕና ተባላሽና ስለ ዘለና፣ ንሕና ረሲሕና ስለ ዘለና ሓደ መስዋእቲ ክኽፈል ነይርዎ። ጎይታ የሱስ ክርስቶስ ብስምብራት ክሓልፍ ነይርዎ። ኣነ ንስኻትኩም ጽድቂ መጠን ክንለብስ። ኣምላኽ ዝተመስገነ ይኹን። ስለዚ ኣብዚ ኩላቶም ደቅኺ ብእግዚኣብሔር ክመሃሩ እዮም። እንታይ ክመሃሩ? ጽድቂ። ሃሌሉያ። ምኽንያቱ እሳ እታ ጠፊኣ ዝነበረት፣ እታ ትምህርቲ ጠፊኣ ዝነበረት፣ ዘመን ድንቁርና ዝነበረት፣ ጽድቂ ዝበሃል ነገር ኣይነበረን። ሓጢኣት ጥራይ ነይሩ፣ መርገም ጥራይ ነይሩ፣ ምጥፋእ ጥራይ ነይሩ፣ ናብ ሲኦል ተደፋፊእኻ ተደጋጊፍካ ምኻድ ጥራይ ነይሩ። ሃሌሉያ። ነዚ ከልካል ነገር ደው ዘበሎ ጎይታ ሽሙ ይባረኽ። ነዚ ቀጽሪ እዚ ዘፍረሰ ጎይታ ሽሙ ይባረኽ። ሃሌሉያ። ስለዚ እምበኣር ደቅኺ ካብ እግዚኣብሔር ተምሃሮ ክኾኑ እዮም። ሃሌሉያ። ብጽድቂ ክትጸንዒ ኢኺ። ሃሌሉያ። እስኪ ብጽድቂ ክጸንዕ በሉ። ብጽድቂ ክጸንዕ እስኪ በሉ። እትፈርህዮ ድማ የብልክን። ሕጂ እዚ ትፈርሆ እንታይ እዩ? ሕማም ክኸውን ይኽእል፣ ሓጢኣት ክኸውን ይኽእል፣ ጸልማት ክኸውን ይኽእል፣ ጭንቀት ክኸውን ይኽእል፣ ዘላለም ህይወት ኣለኒ ድዩ የብለይን ዝብል ጭንቀት ክኸውን፣ whatever it is። እንታይ ይብል ኣሎ? ትፈርሄ ነገር፣ ምኽንያቱ ጎይታ የሱስ ክርስቶስ ዋጋ ከፊሉ ተሓምሽሹ። ቀዲምና ምሽ ክንሪኦ ጸኒሕና፣ ኩሉ ኮይኑ ሕማምና ወሲዱ፣ መርገምና ወሲዱ፣ ኣብ ክንዳና ተኸትኪቱ ሲ ሕጂ እንታይ ገይሩ እምበኣር? ጽድቂ ኣብዚኣ ትመጽእ። ብጽድቂ ክትጸንዒ ኢኺ፣ እትፈርህዮ የብልክን እሞ ካብ ግፍዒ ረሓቒ። ሃሌሉያ። ስምባድ ኣይክቐርበክን እዩ፣ ኣይክቐርበንን እዩ እስኪ በሉ። ስምባድ ኣይቀርበንን እዩ እስኪ በሉ። እዩ እሞ ካብኡ ኸ እንታይ ግበሪ? ረሓቒ። እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ። ዝኾነ እንተኾነ ኣየገድሰንን ኢሉ። ሃሌሉያ። ጽድቂ ተኺለ ብክርስቶስ። ሃሌሉያ። ብክርስቶስ ዝርከብ ጽድቂ ስለ ዝረኸብና ብዘየገድስ ዋላ ካብ ደስ ዝበሎም ይተኣኻኸቡ ሲ። ሃሌሉያ። ዝኾነ ኮነ እንተኾነ ክጻረሩኺ ዝሰማምዑ ኩሎም ኣብ ቅድሜኺ እንታይ ክገብሩ እዮም? ክወድቁ እዮም። ስለዚ እምበኣር ስጋን ደም የሱስ ክርስቶስ ክትወስድ ከለኻ በቃ ካብ እግዚኣብሔር ዘይኮነ ምትእኽኻብ በቃ ሓፈጠቕ ኢሉ ዝወድቕ። ሃሌሉያ። ከምኡ ከይ ዝብል ደሎ ክሕምሽሽ ምሽ ርኢናዮ፣ ተሓምሽሹ ምስ ተሰ ደው ምስ በለ ግን እንታይ ኢሉ እዚ? ብጽድቂ ክትጸንዒ ኢኺ ኢሉ። እኖ ካባይ ደኣ ኣይኮነን እምበር ኢለ። ሃሌሉያ። ሪኹም፣ ካብ እግዚኣብሔር ዘይኮነ ምትእኽኻብ ብሽም የሱስ ክርስቶስ ፋሕ ብትን ይበል። ኣብ ህይወትኩም ዝመጽእ ካብ እግዚኣብሔር ዘይኮነ ምትእኽኻብ ብሽም የሱስ ይውደቕ። ኣብ ጥዕናኹም ዝመጽእ ካብ እግዚኣብሔር ዘይኮነ ምትእኽኻብ ብሽም የሱስ ይውደቕ። ኣብ ኣእምሮኹም ዝመጽእ ካብ እግዚኣብሔር ዘይኮነ ምትእኽኻብ ይውደቕ። ሃሌሉያ። ደረትና ነፊሕና ንኸደሉ ማንነት ጎይታ የሱስ ክርስቶስ እምበኣር ሰሪዕልና። ሽሙ ይባረኽ። ስለዚ እምበኣር ነዚ እዩ ክዝክርዎም መዘከርታ ይግበርዎ ዝበለ። ጽድቂ እዩ ተኺሉ ኣባና፣ ህይወት እዩ ተኺሉ ኣባና። ኣምላኽ ዝተመስገነ ይኹን። ስለዚ እንሆ ነቲ ንሕመት ነፊሑ ዘጉህሮ መሳርያ ዕዮኡ ኸዓ ዝገብር ኣንጠረኛ ኣነ እየ ዝፈጠርክዎ፣ ኣነ እውን እየ ነቲ መጥፍኢ ከብርስ ኢለ ዝፈጠርክዎ ምስ በለ፣ 17 ንኣኺ ክወግኡሉ እተሰርሐ ኣጽዋር ኩሉ እንታይ ኢሉ? እስኪ ኣይክጠቅምኒ ክሰምዕ እስኪ። ኧረ ክሰምዕ እንደገና። እስኪ እንደገና ክሰምዕ። እስኪ እንደገና ክሰምዕ። እስኪ እንደገና ክሰምዕ። ንዓይ ንምውጋእ በሉ ዝተሰርሐ ኣጽዋር ኣይጠቅምን እዩ። ንዓይ ንምውጋእ ዝተሰርሐ ኣጽዋር ብሽም የሱስ ኣይጠቅምን እዩ። ጥዕናይ ንምውጋእ ዝተሰርሐ ኣጽዋር ብሽም የሱስ ኣይጠቅምን እዩ። ኣእምሮይ ንምውጋእ ዝተሰርሐ ኣጽዋር ብሽም የሱስ ኣይጠቅምን እዩ። ድኻም ክዘርእ፣ ሕማም ክዘርእ ናባይ ዝመጽእ ኣጽዋር ብሽም የሱስ ኣይሰርሕን እዩ። ሃሌሉያ። ስለዚ እምበኣር ኣብ ቅዱስ ቁርባን ዘሎ ምስጢር ዶ ትርእይዎ ኣለኹም ሕጂ? ድሕሪ ሕጂ ብእንግሊሽ the same ኣይክርእዮን እየ ትብል፣ ብትግርኛ እንታይ ንብል? ድሕሪ ሕጂ ሲ ሓደ ገይረ ኣይክርእዮን እየ። ድሕሪ ሕጂ ፈልየ ክርእዮ እየ እስኪ በሉ። ቅዱስ ቁርባን ድሕሪ ሕጂ ፈልየ ክርእዮ እየ። ኣረኣእያና ተቐይሩ ዶ ንእሽተይ? ማዕረ ክንደይ ሓይሊ ከም ዘለዎ፣ ማዕረ ክንደይ ህይወት ከም ዘለዎ፣ ማዕረ ክንደይ ምልዋጥ ከም ዘለዎ። ስለዚ እምበኣር ኩሉ ግዜ ቅዱስ ቁርባን ክንወስድ ከለና ብፍርሓት ኢና ንወስዶ። ማለት ከይቀዝፈና ኣይኮነን። እንታይ ደኣ ሓይሊ ኣምላኽ ዘለዎ፣ ምድሓን ዘለዎ፣ ጎይታ የሱስ ክርስቶስ ዝተሸንከረሉ፣ ዝሞተሉ፣ ዝተሰኣሉ፣ ጽድቂ ዘለዎ ምዃኑ ፈሊጥና እንታይ ንገብር? ብኽብሪ ንወስዶ ማለት እዩ። ብሓይሊ ንወስዶ ድማ ኣብ ስጋና ምጥዓይ ክገብር ከም ዝኽእል፣ ኣብ ኣእምሮና ፈውሲ ክገብር ከም ዝኽእል፣ ሃሌሉያ፣ ኣብ ህይወትና ክመርሓና ከም ዝኽእል ኣሚንና ፈሊጥና ንገብር ንወስድ። That's why ጎይታ የሱስ ክርስቶስ ንመዘከርታይ ግበርዎ ዝበለ። ኣምላኽ ዝተመስገነ ይኹን። ጎይታ ይባረኽ። እተን ንጻድቕ ብትዕቢት ንዕቀትን ደፊረን ዝዛረባ ሓሶት ከናፍር እንታይ ገብራ ኢሉ ኣብ መዝሙር ዳዊት ይተዓበሳ ኢሉ። ነዚ እቲ ቃል ኣምላኽ ኣብ ኣቐዲምና ነንቦ ጸንሓና ኣብዚ እንታይ ኢሉ ሲ ዝኾነ ሓንሳብ እታ 15 እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ ምሽ ኢሉ። ዝኾነ እንተኾነ እቶም ክጻረሩኺ ዝሰማምዑ ኩሎም ኣብ ቅድሜኺ እንታይ ክገብሩ እዮም? ክወድቁ እዮም ዝበላ ኣብ መዝሙር ዳዊት ምስኣ ትኸይድ ሓሳብ ዝረኸብኳ። እተን ንጻድቕ ብትዕቢትን ንዕቀትን ደፊረን ዝዛረብኦ ሓሰውቲ ከናፍር ይተዓበሳ ኢሉ። ኣሜን። ይተዓበሳ ዶ? መዝሙር ዳዊት 31:18 እያ ዘላ። ንጻድቕ ዝትስኣ ከናፍር እንታይ ክግበራ እየን? ክዕበሳ እየን። ስለዚ ጽድቂ ኣለኩም ዶ? ካባኹም ዘይኮነ ብክርስቶስ ዝለበስኩሞ ጽድቂ ኣሎ ዶ? እሞ እምበኣር ናባኹም ዝለዓል ነገር ኩሉ ክዕበስ እዩ። ብዛዕባኹም ዝትስእ ሓይሊ ዘበለ ኩሉ ክዕበስ እዩ። ካብ እግዚኣብሔር ዘይኮነ ምትእኽኻብ ናብ ህይወትኩም ዝወድቕ ክረግፍ እዩ። ሃሌሉያ። ክንጽሊ ኢና እስኪ። ጎይታ ይባረኽ። ጎይታ ቃልካ ስለ ዝለኣኽካ፣ ካብ ጉድጓድና ከዓ ስለ ዘናገፍካና ሽምካ ይባረኽ ብኢየሱስ ክርስቶስ ስም። ነቲ ንፍርዲ ዝትስኣና ኩሉ ልሳን እንረትዓሉ ሓይሊ ስለ ዝሃብካና ሽምካ ይባረኽ። ሃሌሉያ። ብጎይታ ብኢየሱስ ክርስቶስ ስም ናባና ዝመጽእ ሓይሊ ክሳዕ ዘይህሉ ጽድቂ ስለ ዘልበስካና ሽምካ ይባረኽ። ማሽኮረበድያ ላላራባጋንታ ኣመስግንዎ። ምስጋና ጥራይ ኢኹም ክትህቡ ትኽእሉ፣ ምኽንያቱ ኩሉ ካብኡ ስለ ዝኾነልና። ባርኽዎ እስኪ፣ ኣመስግንዎ። ሃሌሉያ። እባርኸካ ኣለኹ በልዎ። በቃ ኣብ ህይወተይ ከምዚ ዓይነት ሰናይ ነገር ስለ ዝገበርካ፣ በቃ ህይወተይ ኢኻ ንስኻ በልዎ። ንስኻ ሞተይ ዝመትካ፣ ኣነ ድማ ብህይወት ንኽነብር ንዓይ ዝሞትካለይ ጎይታ የሱስ ክርስቶስ ህይወተይ ይህበካ ኣለኹ በልዎ። ንዓይ ህይወተይ ክርስቶስ እዩ ኢሉ ናይ እግዚኣብሔር ባርያ። ምሟት ረብሓይ እዩ እሞ፣ ከምቲ ሃረርታይ ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኾይነ ወይስ ብሞት ብክርስቶስ ብስጋይ ክኸብር እዩ። ኣሜን ዶ? ክርስቶስ ብስጋይ ክኸብር እዩ እስኪ በሉ። ክርስቶስ ብስጋይ ክኸብር እዩ በልዎ እስኪ ንጎይታ። ብስጋይ ከኽብረካ እዩ በልዎ። ብስጋይ ከኽብረካ እዩ። ማሾረበ ዲጋላ ባጋስታ ፕረጀለ ረቤጋንታ ፕረገለ ረቤጋንታ ላባደለ ረቤጋንታ ላባዲያለ ረቤጋንታ። ኣብዚ ንስኻ ዝዓደግካዮ ህይወት ንስኻ ከም ደስ ዝበለካ ክትመላለስ ብኢየሱስ ክርስቶስ ስም ፍቓደኛታት ኢና ጎይታ። ሃሌሉያ። ብኢየሱስ ስም ተመላለስ። ሽምካ ይባረኽ። ጽድቂ ስለ ዘልበስካና፣ ሃሌሉያ፣ ህይወት ስለ ዝኾንካና ተመስገን። ሞትና ወሲድካ ህይወት ስለ ዝኾንካና ነመስግነካ ኣለና። ሃሌሉያ። ራፓፓ ቸስታክ ለደለ ረቤጋ ረቤጋንታ። ኣብ ክንዳና ዝተሓረድካ ንስኻ በይንኻ ደረትና መታን ክንነፍሕ፣ ደስ ኢልና መታን ክንመላለስ፣ ምእታውና ምውፃና መታን ክባረኽ፣ ኣብዚ ምድሪ እዚ 100 ዓመት ኣብ ሰማይ ናይ ዘላለም ህይወት መታን ክህልወና ርኢኻ ጎይታ የሱስ ክርስቶስ ስለና ዝኹሉ መግረፍቲ ወሪድካ ጎይታ የሱስ ክርስቶስ። ንሕና ድማ ንዝክሮ ኣለና፣ ከምቲ ንመዘክርታ ይገበሮ ድበልካ ንዝክሮ ኣለና። ስለና ዝተሰዋእኻዮ መስዋእቲ ንዝክሮ ኣለና። ስለና ዝተሓረድካዮ ማሕረድቲ ንዝክሮ ኣለና። ስለና ዝተቓንዝኻዮ ቃንዛ፣ ንሕማምና ኣብ ስጋኻ ክትጾሮ ከለኻ ጎይታ የሱስ ክርስቶስ፣ ንስቓይና ኣብ ነፍስኻ ክትጽዕኖ ከለኻ፣ ኣቤትዎ ፍቕሪ፣ ኣቤትዎ ፍቕሪ፣ ኣቤትዎ ፍቕሪ። ከማኻ ዝበለ ኣፍቃሪ የለን። ከማኻ ዝበለ ኣፍቃሪ የለን። ከማኻ ዝበለ ኣፍቃሪ የለን። ንሕማምና ከምዚ ገይሩ ክሽከም ዝኽእል ሓይሊ፣ ንሕማምና ከምዚ ገይሩ ክወስድ ዝኽእል ኣፍቃሪ ርኢና ኣይንፈልጥን ኢና። ኣብ ክንዳና መከራ ጸገብካ ጎይታ፣ ርእስኻ ዘዋረድካ ጎይታ፣ መታን ንሕና ጽድቂ ክንረክብ ኢልካ የሱስ ንዝክሮ ኣለና። እዚ ድማ ሓይልና ስለ ዝኾነ ንዝክሮ ኣለና። እዚ ድማ ትብዓትና ስለ ዝኾነ ንዝክሮ ኣለና። እዚ ድማ ክብርና ስለ ዝኾነ ንዝክሮ ኣለና። እዚ ድማ ፈውሲ ንስጋና ስለ ዝኾነ ንዝክሮ ኣለና። በዚ ሰዓት እዚ ንዝክሮ ኣለና፣ መታን ምጥዓይ ክኾን ኣብ ህይወትና። ዘክርዎ፣ መታን ድኻም ካብ ህይወትኩም ክወጽእ ተደሊኹም ዘክርዎ። ሕዚ ሰዓት እዚ ዘክርዎ። ካብ ህይወትኩም ክብንቆስ ትደልይዎ ነገር ክብንቆስ እንድሕር ደሊኹም ዘክርዎ። ምኽንያቱ በቃ ዘክርዎ ኢሉ። የሱስ ክርስቶስ ተሳቀዮ ስቃይ ክዝክር ከለኻ ኣባኻ ስቃይ ኣይመጽእን እዩ። የሱስ ክርስቶስ ዝሓመሞ ሕማም ክዝክር ከለኻ ኣባኻ ጥዕና እዩ ጥራይ ዝኸውን። የሱስ ክርስቶስ ተዋረዶ ምውራድ ክርኢ ከለኻ ኣባኻ ግን ሃሌሉያ ሰላምን ዕረፍትን እዩ ዝኸውን። ሃሌሉያ። ፓርሽታ ፕሮዴለ ሬቤጋላ ባጋስታ። ክበር ኣብዚ ጉባኤ፣ ክበር ኣብዚ ጉባኤ፣ ክበር ኣብዚ ጉባኤ። ሃሌሉያ ሻላባጋ። ናቱ ንኽኸውን መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይሲ የሱሰይ ኣኽቢሩኒ። ናቱ ንኽኸውን መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይሲ የሱሰይ ኣኽቢሩኒ። ኣኽቢርኒ ዝበል እስኪ ንጎይታ፣ ኣኽቢርካኒ ዝበል እስኪ። ዕልልታ እስኪ ሃብዎ ንጎይታ። ኣኽቢርኒ ዝብል እስኪ። ብደሙ ሓጺቡ ኣኽቢርኒ እዩ። ብደሙ ሓጺቡ ኣኽቢርኒ ዝብል እስኪ። ሃሌሉያ። ተማቓሊ ኮይነ ኣነ ካብ ሓይልኻ፣ ተማቓሊ ኮይነ ካብቲ ሓይልኻ፣ ተማቓሊ ኮይነ ኣነ ካብ ክብርኻ፣ ተማቓሊ ኮይነ ካብቲ ክብርኻ። በልዎ፣ ተማቓሊት ኮይነ በልዎ። ካብ ሓይልኻ ተማቓሊ ኮይነ፣ ካብ ሰላምካ ተማቓሊ ኮይነ፣ ካብቲ ባህሪ ናትካ ተማቓሊ ኮይነ ጎይታ በልዎ። ሃሌሉያ። ናቱ ንኽኸውን መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይሲ የሱሰይ ኣኽቢሩኒ። ተማቓሊ ኮይነ ኣነ ካብ ሓይልኻ፣ ተማቓሊ ኮይነ ካብቲ ሓይልኻ፣ ተማቓሊ ኮይነ ኣነ ካብ ክብርኻ፣ ተማቓሊ ኮይነ ካብቲ ክብርኻ፣ ተማቓሊ ኮይነ ኣነ ካብ ስልጣንካ፣ ተማቓሊ ኮይነ ካብ ስልጣንካ፣ ተማቓሊ ኮይነ ካብ ቅድስናኻ፣ ተማቓሊ ኮይነ ካብቲ ጽድቅኻ። ዋው የሱስ፣ ከማኻ መን ኣሎ የሱስ? ከማኻ መታን ክኸውን በኹሪ ኮይንካ ንስኻ። ሓደ ነቦ ኮይንካ መጺኻሲ ንዓና ወሊድካ በኹሪ ኣቦና ኮይንካ። በኹሪ ሓውና ኮይንካ ጎይታ የሱስ። ከመይ ዝበለ ፍቕሪ እዩ ዘለካ ኣቦ። ኣቦ ከመይ ዝበለ ፍቕሪ እዩ ዘለካ። ሓደ ወድኻ ልኢኻስ ኣባዚሕኻ፣ ንወድኻ መስዋእቲ ጌርካሲ በኹሪ ጌርካ ንዓና ድማ ሓውና ጌርካ። ሃሌሉያ። ናብኡ ንኽቐርብ መዲቡኒ፣ ናብኡ ንኽቐርብ ጸዊዑኒ፣ ብደሙ ሓጺቡ ኣጽዲቑኒ፣ ንዓይሲ የሱሰይ ኣኽቢሩኒ። ተማቓሊ ኮይነ ኣነ ካብ ክብርኻ፣ ተማቓሊ ኮይነ ካብቲ ክብርኻ፣ ተማቓሊ ኮይነ ኣነ ካብ ሓይልኻ፣ ተማቓሊ ኮይነ ካብቲ ሓይልኻ፣ ተማቓሊ ኮይነ ኣነ ካብ ስልጣንካ፣ ተማቓሊ ኮይነ ካብቲ ስልጣንካ፣ ተማቓሊ ኮይነ ካብ ቅድስናኻ፣ ተማቓሊ ኮይነ ካብቲ ጽድቅኻ። ኣሜዚንግ። ፍሉይ ኣምላኽ፣ ድንቂ ኣምላኽ፣ ተማቐልቲ ስለ ዝገበርካልና ምስጋና ነብዝሕ ኣለና። ምስጋና ነብዝሕ ኣለና። ተማቓልቲ ክብርኻ ክንከውን ካባኻ ኮይንልና። ኣብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብ ኢየሱስ ዝተላዕለ ኣርዑት ካብ ክሳደይ ተሰባበረ። ካብቲ ክብኢ ዝተላዕለ። ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ጻድቕ ኢኻ እሞ፣ ጻድቕ ኢኻ እሞ ኣቦ ኢኻ እሞ፣ ኣቦ ኢኻ እሞ። ሃሌሉያ። ኩሉ ይገዝኣካ ብርከኸልካ፣ የሱስ የሱስ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸካ፣ የሱስ የሱስ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸካ፣ ኣቦ ናተይ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸልካ፣ መድሓንየ ይብል ተግባር ኣእዳውካ። ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ጻድቕ ኢኻ እሞ፣ ጻድቕ ኢኻ እሞ ፈውሲ ኢኻ እሞ፣ ፈውሲ ኢኻ እሞ ኩሉ ይግዝኣካ ይንብርከኸልካ፣ የሱስ ጎይታ ይብል ተግባር ኣእዳውካ። ኩሉ ይግዝኣካ ይንብርከኸልካ፣ ሓያል ኢኻ እሞ ሓያል እብለካ፣ ሓያል ኢኻ እሞ ጻድቕ ኢኻ እሞ፣ ጻድቕ ኢኻ እሞ ኣቦ ኢኻ እሞ፣ ኣቦ ኢኻ እሞ ከማኻ ዝበለ የለን። ተማቓልቲ ክብርኻ ስለ ዝገበርካና ተመስገን። ተማቓልቲ ሓይልኻ ስለ ዝገበርካና ተመስገን። ዕረፍቲ ዘለኣለም ስለ ዝሃብካና ተመስገን። ተማቓልቲ ኮይንናሲ ጽድቂ ምሳኻ ክንለብስ ስለ ዝገበርካና ተመስገን። ብጽድቂ ክንመላለስ መስዋእቲ ኮይንካ ንዓና ስለ ዝሓለፍካ፣ ስለ ዝተሳእኻ ነመስግነካ ኣለና። ተማቐልቲ ክንከውን ዋጋ ስለ ዝኸፈልካልና ተመስገን። ተማቐልቲ ክብርኻ ክንከውን እግዚኣብሔር ብወድኻ ብየሱስ ክርስቶስ ስለ ዘድሓንካና ነመስግነካ ኣለና። ብየሱስ ክርስቶስ ካብኡ ዝተላዕለ ድማ ኣብ ህይወትና በረኸት ስለ ዝገበርካ ተመስገን። ብየሱስ ክርስቶስ ምድሓን ስለ ዝገበርካ ተመስገን። ካብኡ ዝተላዕለ ድማ እግዚኣብሔር ኣምላኽ ደቅኻ ካብ እግዚኣብሔር ተማሃሩ ክኾኑ እዮም ከም ዝበልካ ጽድቂ ስለ ዝመሃርካና ተመስገን። ጽድቂ ክንመሃር ስለ ዝሓገዝካና ተመስገን። ወድኻ ብምልኣኽ እግዚኣብሔር ዘይንፈልጦ ዝነበርና ትምህርቲ፣ ጽድቂ ዝበሃል ዘይንፈልጦ ዝነበርና ጽድቂ ክዳን ልብሲ ስለ ዘለበስካና ተመስገን። ብጎይታ የሱስ ክርስቶስ ናይ ጽድቂ ልብሲ ስለ ዘለበስካና ተመስገን። ዘይንፈልጦ ዝነበርና ቅድስና ስለ ዘፍለጥካና ተመስገን። ደቅኻ ካብ እግዚኣብሔር ተማሃሩ ክኾኑ እዮም ከም ተባህለ ዘይንፈልጦ ዝነበርና ናይ ዘላለም ህይወት ስለ ዝመሃርካና ተመስገን። ዘይንፈልጦ ዝነበርና ብሓጎስ ብሰላም ምንባር ስለ ዝመሃርካና ተመስገን። ብጎይታ ብየሱስ ክርስቶስ እቲ ንፍርዲ ዝለዓለና ልሳን ስለ ዝረታዕኻዮ ድማ ነመስግነካ ኣለና። ኣምላኸ እግዚኣብሔር ካባኻ ዘይኮነ ምትእኽኻብ ኣምላኸ እግዚኣብሔር ስለ ዝበተንካያ ተመስገን። ብየሱስ ክርስቶስ ምእታውና ምእታውና ክጽብቕ መታን ጎይታ የሱስ ክርስቶስ ብምልኣኽ ስለና ሓምሽሽካ ኣምላኸ እግዚኣብሔር ጽድቂ ስለ ዘለበስካና ተመስገን። ብጎይታ ብየሱስ ክርስቶስ ንባርኸካ ኣለና። ብጎይታ ብየሱስ ክርስቶስ ነዕብየካ ኣለና። እዚ ጉባኤ እዚ ዝተባረኸ ይኹን። ደቅና ብሽም የሱስ ይባረኹ። ካብ እግዚኣብሔር ኣምላኸ ቅዱስ ቁርባን ካብ ዝወሰድናዮ ዝተላዕለ ንመዘከርታይ ግበርዎ ዝበልካዮ ሕጂ ንዝክር ኣለና እሞ ብሽም የሱስ ምጥዓይ ይኹን፣ ኣብ ደቅና ምጥዓይ ይኹን። ሕማም ዘበለ ብሽም የሱስ ክርስቶስ ካብ ደቅና ይቦንቆስ። ኣብ ኣእምሮ ናይ ደቅና ዘሸግሮም ክፉእ ነገር ብሽም የሱስ ይቦንቆስ። ጭንቀትን እግዚኣብሔር ኣንዛይቲ ዝተፈላለየ ነገር ብሽም የሱስ ካብ ደቅና ይቦንቆስ። ብጎይታ ብኢየሱስ ክርስቶስ ካብ ደቅና ዕንቅፋት ዘበለ ይተኣለ። ብኢየሱስ መርገም ዘበለ ካብ ህይወቶም ይተኣለ። ብኢየሱስ ክርስቶስ ሕማም ዘበለ ካባቶም ይተኣለ። ኣምላኽ እግዚኣብሔር ስለዚ ጉባኤ እጽሊ ኣለኹ። ኣዴታት ይባረኽ እብል ኣለኹ። በኢየሱስ ስም ኣእምሮአን ይባረኽ፣ ሓሳበን ይባረኽ፣ ሓይለን ይጽናዕ። ብኢየሱስ ስም ኣብ ቤት ዝኸፍልኦ ዋጋ እግዚኣብሔር ንስኻ ዓስቢ ሃበን። ብኢየሱስ ክርስቶስ ብኹሉ ነገር ዝኸፍልኦ ዋጋ ንስኻ ሓይሊ ሃበን። ኣቦታት ድማ ሓይሎም ኣጽንዕ። ርእሱ ኮይኖም ክመላለሱ ጥበብን ሓይልን ሃቦም። ኣብ ቤት እግዚኣብሔር፣ ኣብ ቤት ኣምላኽ፣ ኣብ ደቆም፣ ኣብ ቤቶም እግዚኣብሔር ከምቲ ንስኻ ትደልዮም ኮይኖም ደው ክብሉ ሓይሊ ክትገብር ንጽሊ ኣለና። ናይ ደምካን ናይ ስጋኻን ሓይሊ ክገብር ክእል ምዃኑ ኣሚንና ኢና ንዛረብ ዘለና። ብኢየሱስ ስም ኣብ ደቅና ከምኡ ስለ ዝገበርካ ተመስገን። ኣብ ኣዴታት ከምኡ ስለ ዝገበርካ ተመስገን። ኣብ ኣቦታት ከምኡ ስለ ዝገበርካ ተመስገን። ሰላምና ስለ ዘብዛሕካ ተመስገን። እታ ነፍቅራ ሃገርና ድማ ንጽሊ ኣለና። ሎማዓንቲ ወሲድና ኣለና፣ ዘኪርና ድማ ኣለና እሞ ኣብ ሃገርና ምጥዓይ ክትገብር ከም ትኽእል ንኣምን ኢና። ዝጉህያ ኣዴታትና፣ ዝጉህያ ኣቦታትና ደብስ። ብኢየሱስ ስም ሰላም ይኹን። ብኢየሱስ ስም ዕረፍቲ ይኹን። ብኢየሱስ ስም ምጥዓይ ይኹን። ከምኡ ክትገብር ትኽእል ኣምላኽ ኢኻ እሞ ተመስገን። ኣብዚ ከተማ ድማ ክንወርስ ስለ ዝሃብካና ተመስገን። ኣብዚ ከተማ ድማ እግዚኣብሔር ኣምላኽ ምስክር ክንከውን ስለ ዝሃብካና ተመስገን። ኩሉ ትኽእል ኣምላኽ ኣብ ማእኸልና ሓይልኻ፣ መንፈስካ፣ ቃልካ ስለ ዘፍሰስካ ነመስግነካ። ክብሪ ካብ ዘላለም ንዘላለም ንዓኻ ይኹን። ተፍቅሮ ብወድኻ ብየሱስ ክርስቶስ ዘላለማዊ ሽም ኣሜን። ጎይታ ይባርኩም። ብሰላም ኪዱ። ሃሌሉያ። ሰላምኩም ይብዛሕ። ብየሱስ ስም ተባረኹ።